እዙይ ድምጽ ራዲዮ ኤረናይ ዕለታዊ ዜና ኣብ ቀይሕ ባሕሪ ዝተራሕርሐት ነዳዲ ዝጸዓነት መርከብ ንምእላያ ውድብ ሕቡራት ሃገራት ንዘውጽኦ መደብ ንምድጋፍ ሕቡራት መንግስታት ኣሜሪካን ኔዘርላንድስን ሓድሽ ተበግሶ ወሲደን ሰበስልጣን ክልቲአን ሃገራት ምስ ወከልቲ ሕቡራት ሃገራት ኣብ የመን ተራኺቦም ኣብ ዝበጽሕዎ ስምምዕ እታ ዝተራሕርሐት መርከብ ቀይሕ ባሕሪ ኣብ ዘዋስነን ሃገራት እተስዕቦ ሓደጋ ቀሊል ከም ዘይከውን ስለዚ ኸኣ ጽዒናቶ ዘላ ዘይተጻረየ ነዳዲ ናብ ካልእ ታንከር ክሰጋገር ናይ ግድን ምዃኑ ስሚሮምሉ ነታ ዝተራሕርሐት መርከብ ንምእላይ ውድብ ሕቡራት ሃገራት ኣውፅዎ ዘሎ መደብ ናይ 144 ሚልዮን ዶላር ባጀት ከም ዘድልዩ ተገሊጹ ካብዚ $80 ሚልዮን ነቲ ዘይተጻረየ ነዳዲ ናብ ካልእ ጊዜያዊ ታንከር ምስግጋር ምዃኑ የጠቓልል ዛጊድ ፍርቂ ናይቲ ተመዲቡ ዘሎ ገንዘብ ጥራዩ ተዋፂኡ ዘሎ ኣሜሪካን ኔዘርላንድስን ብዘይካዚ ንውድብ ሕቡራት ሃገራት ዘዋፅኣሉ ሓገዝ ካልኦት ሃገራት እውን እጃመን ከበርክታ ኣብ መጉስጓስ ክነጥፋ ምዃነን ኣብቲ ጋጣሚ ቃልኣትየን እዚ ኣንጽላልዩ ዘሎ ሓደጋ ብእዋኑ እንተዘይተኣልዩ እሞት ዘይተጻረየ ነዳዲ ናብ ቀይሕ ባሕሪ ክዘርቕ እንተጀሚሩ ንኤርትራ ሓዊስካ ኣብቲ ከባቢ ዝርከባ ሃገራት ብምግፋፍ ዓሳ ዝነበረ ህዝቢ ብሕሱም ክጉዳእ እዩ ንምጽራግ እውን ብውሕዱ ናይ $20 ቢልዮን ባጀት ክሓትት እዩ እስራኤል ምስ ሱዳን ዲፕሎማስያዊ ዝምድና ንምስራት እትገብሮ ዘላ ፈተነ ደው ከተብል ሕቡራት መንግስታት ኣሜሪካ ጸዊዓ ቤት ጽሕፈት ጉዳያት ኣሜሪካ ብዕለት 27 ግንቦት ኣብ ዘውፅኦ መግለጺ ኣብ ስልጣን ዘሎ መንግስቲ ሱዳን ብወተሃደራዊ ዕልዋ ዝመጸ ስለ ዝኾነ ክኹነንን ክንጸልን እዩ ዘለዎ ብምባል እስራኤል ምስ ሰበስልጣን ወተሃደራዊ ጉጅለ ትገብሮ ዘላ ዘተ ደው ከተብሎ ጸዊዑ ሰበስልጣን ሱዳን ተረጋጋሚ መገሻታት ናብ እስራኤል መክያዶም ኣብ ሃገራት ምዕራብ ስክፍታታት ክሕድር ጸኒሑ እዩ بمسارات معكن زينا زي جيوش إنسايدر زغربوت أبصاب نعبي حزب السودان نمكتا وتهدرا وجل السودان كاب إسرائيل حجز حتيتيو تتابعتي مسألة السودان بزغربو محسن تابو وجنم إسرائيل من السودان زمدنا كتمسرت مدلع نبور كوان تغنى دليت حزبي رجيتسو بحيل السلطان من زحزة وجل مسرح جنا مسيت صباح مسرت ديمقراطية ومنجسي تسجم كفترة لا مخان الزغاخرام ቤት ጽሕፈት ጉዳያት ኣሜሪካ መግለጺኡ ሰበስልጣን እስራኤል ክሳብ ዝእዋንዚ ነቲ ብዓብዱል ፈታሕ አልቡርሃን ተመሪሑ ወተሃደራዊ ዕልዋ ዘካየደ ጉጅለ ብዘይ ምኹናኖም ከም ዘተሓሳሰቦ ብምግላጽ እስራኤል ብቁጠባዊ ረብሓ ምሕሳብ ንግዚኡ ደው ኣቢላ ብዛዕባ ህዝቢ ሱዳን ክትሓስብ ጸዊዑ ወተሃደራዊ ጉጅለ ኣብ ሱዳን ብሓይሊ ስልጣን ካብ ዝሕዝ ንድሓር ሓያሎ ሰበስልጣን ጸጥታ እስራኤል ናብ ሱዳን ምብጻሕ ከካይዱ ጸኒሖም እዮም ኣብ ከተማ አዲስ አበባ ህዝቢ ዘመላለስ መስመር መገዲ ባቡር ኣብ ውሽጢ ሓደ ዓመት ናይ $26 ሚልዮን ብር ክሳራ ከም ዘጋጠሞ ሰበስልጣን ትካል ገሊጾም እቲ ብኤሌክትሪክ ዝሰርሕ መስመር ባቡር እዚ ናይ $26 ሚልዮን ብር ክሳራ ዘጋጠሞ ብዝህቦ ኣገልግሎት ጉድለት ዘይኮነ ንብረቱ ተሰሪቑ ይሽየጥ ምህላዊ ተሓቢሩ بمسارات بعد مزي إلكتريك تهاجر زوج أو مغلطي بوحدو 16,000 متر زنوحات وجمادات إلكتريكن كالة تحت قرص انت سريع الله أتيك أبوان نبوان انداغننا كم زمت زلو زنجر سركي نبرات مسمرات بابور ناقل قلت مقوعزيا بحسوم تصلي ومهلاو سوى سلطان تتكال قليتصام أتتكال لو اشتحد عمد 37 جزية كم سسرك أزقلت من محدار كتما أديس آبا توسخ حلوة وفي ركوان تغنى قبل عليها قلقلت بعد مزي إلكتريك زقبر سركي كقطوه كم زي كالة يملكت كبرات سمعتنا زينب زتفت سيم الله راديو إرنا راديو إرنا كاب كتما باريس محلالة في إرتوان غازت إنياتا زدالو نتسا راديو